ቀዳም 29 ግንቦት 2021 ካብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ሰላምታና ንዓኹም ክብራት ተኸታተልትና ናይ ሎም ዕለት መደብና ንጅምር ኣለና ምሳና ጽንሑ ብኣብይ ኣሕመድ ዝምራሕ ሰልፊ ብልጽግና ንቐይሕ ባሕሪ ዝምልከት ኣዝዩ ኣገራሚ ዝኾነ መግለጺ ዕላዊ ገይሩ ኣሎ እቲ መስደመም መግለጺ ከምዚ ብምባል ይጅምር ሃገርና ኢትዮጵያ እትርከበሉ ጂኦፖለቲካዊ ከባቢ ሎሚ እውን ከም ትማሊ ዓለም ዓይና ዘውደቐትሉ ጉዳይ ኮይኑ ኣሎ ድሕሪ ማእከላይ ባሕሪ ብንግዳዊ ምንቅስቓሳት ብኻልኣይ ደረጃ ዝስራዕ ቀይሕ ባሕሪ እዩ ኣብ ናይ ቀይሕ ባሕሪ ቀጠና ልዕልናኻ ምርግጋጽ ከዓ ብፖለቲካውን ቁጠባውን ኣገዳስነቱ ኣብ ዓለም ዓብ ተራ ኣለዎ በዚ ምኽንያት ሓያሎ ሃገራት ካብ ካልእ ክፋል ዓለምና ብምምጻእ ኣብ ገማግም ቀይሕ ባሕሪ ወተሃደራዊ መዓስከራት ብምህናጽ መስመራት ንግዲ ብምኽፋት ወደባት ብምልማዕ ከይተሓፅራ ኣብ ፖለቲካ ኢደን ካብ ምእታው ተቆጢበን ኣይፈልጣን እየን ኢትዮጵያ ከዓ ምስ ቀይሕ ባሕሪ ዝተፈጥረትን ምስ ቀይሕ ባሕሪ ንዘመናት ሓቢራ ዝተቐመጠትን ሃገር እያ ኢትዮጵያ ኣብ ቀይሕ ባሕሪ ብወተሃደራዊ ንግዳውን ፖለቲካውን ምንቅስቓሳት ዓብ ተራ ዝነበረ እያ ሎሚ ካብ ካልኦት ሃገራት ፍልይ ዘብለና ምስ ቀይሕ ባሕሪ ዘለና ቅርበት እዩ ዋላ እኳ ካብ ቀይሕ ባሕሪ ክንሃድም እንተፈተና ዝከኣል ግን ኣይኮነን ሕማቕ ኣጋጣሚ ኮይኑ ግን ገለገለ ሃገራት ናይ ቀይሕ ባሕሪ ሕልሞም ዝዕወት ኢትዮጵያ ምስ እትዳኸም ዝመስሎም ኣለዉ እዚ ከዓ ከም ልኡላውነት ዘለና ሃገር መጠን ተቐባልነት የብሉን ናይ ሃገርና ጥቕሚ ብሓይልን ብናይ ዲፕሎማሲ ፀቐጥን ክንስእኖ ከምዘይንኽእል ከዓ ምፍላጥ የድሊ እዚ ክውን ንምትግባር ምስ ጎረባብትና ተሰማሚዕና እምበር እናተደፋፋእና ግን ክኸውን የብሉን ካልእ ኢትዮጵያ በቲ ዘለዋ ናይ ማይ ጸጋ ናይ ሰሜን ምብራቕ ኣፍሪቃ ዕጫ ኣብ ኢዳ እዩ ናይቲ ኸባቢ መጻኢ ናይ ምውሳን ዓቕሚ እውን ኣለዋ ካብ ናይ ግሪኽ ናይ ስልጣኔ ዘመን ካብ ኣውሮጳን ኤስያን ንኢትዮጵያ ንምቁፅጻር ዝገብርዎ ዝነበሩ ፈተነ ነዚ ናይ ኢትዮጵያ ናይ ማይ ምንጪ ንምግባት እዩ ነይሩ በዚ ዝተጠቐሰ ክልተ ዓበይቲ ጸጋታት ኢትዮጵያ ኣብ ኣፍሪቃ ሓይላ እናፍለጠት እንተመጽያ ጥቕሞም ዝትንከፍ ዝመስሎም ኣካላት ኣብ ስግኣት ክኣትዉ ንቡር እዩ ኢትዮጵያ ከምቲ ንሳ ጥቕማ ክትንከፋ ዘይትደሊ ናይ ጎረባብታ ጥቕሚ ክትሕሉ እውን ክትግደድ እያ ምስ ሱዳን ነዊሕ ዝኸደ ምሕዝነት እዩ ጸኒሕና ካብ ቀረባ እዋን ጀሚሩ ግን ኢትዮጵያን ሱዳንን ብዶብ ኣብ ምስሕሓብ ይርከባ በዚ ምኽንያት ኢትዮጵያ ንሱዳን ካብ ተኽተኺትን መሳወሪት ሓዊ ካብ ምዃንን ክትቁጠብ ትጽውዓ ናይ ኢትዮጵያ ምዕባለ ዘይምነዮ ኣካላት ዕላምኦም ድኽምቲ ኢትዮጵያ ምፍጣር እዩ ነዚ ንምዕዋት ከዓ ሰለስተ መንገድታት እዮም ዝጥቀሙ ኢትዮጵያ ብዝተረኸበ ኣጋጣሚ ምስ ጎረባብታ ኣብ ኩናት ምእታው ንኢትዮጵያ ብቁጠባ ምድኻምን ህዝባ ድማ ብእምነትን ብመሬትን ንሓድሕዱ ከም ዝጋጮ ምግባር እዩ ሰልፊ ብልጽግና ከምዚ ክትሰምዖ ጽናሕኩም ብኣሽሙር ንኣሜሪካን መሓዙታን ዝቃወም መግለጺ ዕላው ገይሩ ኣሎ ኣብዚ መግለጺ ተጻሒፉ ከም ዘሎ ቀይሕ ባሕሪ ብታሪኽን ብዅሉ ዓይነት መምዘኒታትን ካብ ንኤርትራ ንኢትዮጵያ ከም ዝቐርብ እዩ ዝትንትን ኢትዮጵያ ካብ ዘለውዋ ዓበይቲ ናይ ተፈጥሮ ጸጋታት ከዓ ኣብ ኤርትራ ንዘሎ ቀይሕ ባሕሪ ከም ቀዳማይ ብምቕማጥ ንፈለግ ኒል ከም ካልኣይ ኣቐሚጥዎ ኣሎ ኢትዮጵያ ነዚ ንምዕዋት ሓይሊ ባሕሪ ብምስልጣን ኣብ ዞባ ቀይሕ ባሕሪ ጸላዊት ሃገር ንምዃን ላዕልን ታሕትን ትብላላ ኣብቲ ኣብ ዝመጽ ወርሒ ክካየድ ዝሕሰብ ዘሎ ግን ከዓ ብዓለም ተቐባልነት ዘይረኸበ ሓፈሻዊ ምርጫ ዝወዳደሩ ዘለዉ ናይ ኢትዮጵያ ናይ ፖለቲካ ሓይልታት ከዓ ገለገሊኦም ንዓና እንተመሪፅኩም ቀይሕ ባሕሪ ናብ ኢትዮጵያ ክንመልሶ ኢና ዝብል ዓብዪ ኣጀንዳ ሒዞም ኣብ ማዕከና ዜናት ሃገር ጎስጓስ የካይዱ ኣለዉ እዚ ንምግሃስ ልኡላውነት ኤርትራ ዘተባብዕ ጎስጓሳትን መግለጺታትን ኣብ ኢትዮጵያ ድሕሪ ምምጻእ ኣብዪ ኣሕመድ ኣዝዩ ልሙድ ኮይኑ እኳ እንተሎ ብወገን ስርዓት ግደፍ ግን ክሳብ ሎሚ ብዛዕባ እዚ ጉዳይ ዝኾነ ናይ ተቃውሞ መግለጺታት ኣይተሰምዐን ኢትዮጵያ በቲ ኣብ ውሽጢ ሃገራት ፍጽሞ ዘላ ከቢድ ምግሃዝ ሰብኣዊ መሰላትን ገበን ኣንጻር ሰብኣውነትን ኣብ ማዕቀብን ናይ ዲፕሎማሲ ውድቀትን ድሕሪ ምእተዋ መንግስቲ ኢትዮጵያ ጸገማቱ ኣብ ክንዲ ዘለሊ ዓለም ኣብ ዘይምልከተ ኣትያ ልኡላውነተይ ግሂሳ ከተደኸመ ንደልያ ናትና ጽቡቕ ዘይምነየ ሃገራት ዓለም ጸቕጢ ኣብዚሕናልና ህዝቢ ኢትዮጵያ ኣጅኹም
نفسنا خيلنا معنتنا شت أبيلنا نمكت النبلة بوليتيكا خسرح يفتنا له لومي إيطوبيا لكع كمتا ناي سياسة فورك إيرترا نمكبارا كل عينة تمكروت في تسمالا إذا 110 مليون هزبز قمت زلوا إيطوبيا جن كم أكايدا إيرترا كايدا أبتبطحو اللواديو يبلان كي تحتت استملسي هايلة سلاسي بغيح بحري منقصة هايلة مريم بسنك غيح بحري نيطوبيا واتبو أبكينات أميدوما دخا مدخ دخ جيروم حديقوما أبي أحمد كا إنهو أسر أسرهم يسعب الله مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتات كعدم محتلتات الحزاء بذكار عسك برعب أن نترى الوضع التغرب مدى بيا كفوت لساني من يوز عطواني هاي سجد آني عبد أحوت ملاخي أوخي قنا مسلي فتحي